1942 ካልኣይ ኲናት ዓለም ይካየደሉ ዝነበረ ሰዓት፣ ኣብ ናይ ታሪኽ መጽሓፍ ዘይተጻሕፈ ዘይትፈልጥዎ ከቢድ ታሪኽ ኣሎ። ብዛዕባ ብጾቶም ዘድሓኑ ወታደራት፣ ብዛዕባ ሰራዊት ዝመርሑ ኮነሬላት ኣይኮነን። ብዛዕባ ሰብኡተን ንምርኣይ ናብ ግንባር ከይደን ኣብ ኢድ ጸላእተን ዝወደቓ ሃፋትምን ሕንቁቓትን ኣዋልድ ዘሕለፍኦ መከራን ጸገምን ዘርኢ እዩ። ታሪኽ ዲኻ ዝበልካና ትብሉ ኣለኹም ተኾይንኩም፣ እወ ታሪኽ እዩ። ታራ ልበ ወለድ ኣይኮነን። ብዝሰሓቢ ዛንታ ብጥዑም ፊልም ኣቃሚምና ኣምጺናልኩም ኣለና። ላይክ ኢልኩም ጀምርዎ፣ ክሳብ መወዳእታ ከዓ ጽንሑ። ፊልምና ጅምሮ 1942 ኣብ ውሽጢ እቲ ፍራልስ ዝበሃል ዓብዪ ኣብ ሲንጋፖር ዝርከብ ነበረ ሆቴል ዝካየድ ዝነበረ ድሙቕ ምድላው እናርአየና እዩ። ኣብ ውሽጢ እዚ ዓብዪ ኣዳራሽ ወታደራትን መጻወትቶም ብሓባር ይስዕስዑ ነበሩ። ድሕሪ ኣዋርሒ ዝወሰደ ምስ ጃፓን ዝተገበረ ውግእ ኣብ መወዳእታ ናይ ሰላምን ጽምብልን ህሞት ይረኽቡ ነበሩ። ኣብ መንጎቶም ዝጭፍሩ ሰባት ሱዛን ዝተባህለት ኦስትራልያዊት ኣላይት ሕሙማት ወይ ድማ ነርስ ነበረት። ምስቲ ሓድሽ ዝተላለየቶ ሰብኣይ እናሳዕስዐት ብሓጎስን ፍቕርን ትጥምቶ ነበረት። ካብኣ ብዙሕ እንከይረሓቕና ድማ ኣብ ዒስራታት ክፋል ዕድመኣ እትርከብ ሮዝሜሪ ዝተባህለት ጽብቕቲ ጎርዞ ምስቲ ካብ ኲናት ዝተመለሰ ወታደር ሰብኣያ እናሳዕስዐት ጽቡቕ ግዜ እናሕለፈት ንረኽባ። ካብቶም ኣብቲ ኣዳራሽ ደስ ኢሎም ብፍቕሪ ተጠማጢሞም ዝስዕስዑ ዝነበሩ ሰባት ወጸእቲ ድማ ካልኦት ኣብ ጠረጴዛ ኮፍ ኢሎም ብዛዕባ እቲ ኲናት ዘውግዑ ኩርዓትን ጃህራን ዝተመልኦም ብዙሓት ኣሜሪካውያን ነበሩ። ኣሜሪካ ካብተን ኣብ ዓለምና ዘለዋ ልዑል ወታደራውን ኢኮኖሚያውን ሓይሊ ዘለወን ሃገራት ስለ ዝኾነት ጃፓን ፍጹም ክትስዕራ ኣይትኽእልን ኢሎም እናተዛረቡ ይጸንሑ። ግን ዕላሎም ገና እንከይወድኡ ኣብ ጥቓ እቲ ዝነበሩሉ ሆቴል ናይ ዝዓርፍ ሓያል ተተኳሲ ድምጺ ይሰምዑ። እቲ ሙዚቃ ሃንደበት ጠጠው ክብል እንከሎ ብርሑቕ ግን ድማ እናቐረበ ዝመጽእ ዘሎ ናይ ተኹሲ ድምጺ ንዞም ክሕጎሱን ክጫወቱን ዝጸንሑ ኣሜሪካውያን ሃንደበት ክድንግጹ ይገብሮም። ሳዕስዒቶምን ሙዚቃኦምን ምግቦምን ጠጠው ኣቢሎም ድማ ነብሶም ንምውጻእ ምጉያይ ጀመሩ። ብዙሕ እንከይጸንሐ ሓደ ወታደራዊ ክዳን ዝተኸደነ ሰብኣይ ናብ ውሽጢ ይኣቱ እሞ ናይ ጃፓን ሓይልታት ድፋዕ ሰይሮም ብፍጥነት እናቐረቡ ስለ ዝመጹ ኣለዉ ኣብ ቀረባ ግዜ ናብዚ ከተማ ምእታዮም ኣይተርፍን። እቲ መጥቃዕቲ መኣስ ከም ዝጅምር ስለ ዘይፍለጥ ኣንሽትን ቆልዑትን ናብ ጃልባ ተሰቒሎም ናብ ሰላማዊ ቦታ ክስደዱ እዮም። እንተ ሰብኡት ግን ናይ ግድን ኣብዚ ቦታ ጸኒሖም ክቃለሱ ኣለዎም ኢሉ ንኹላቶም የደንግጾም። እዞም ኣብ ዝሓለፈ መዓልታት ብዝረኸብዎ ዓወት እናተሓጎሱን እናተጫወቱን ዝነበሩ ወታደራት እውን ምስቶም እናቐረቡ ዝመጹ ኣለዉ ጸላእቶም ንምግጣም ንሰበይቶምን ኣፍቃሪቶምን ብፍጥነት ክሰናበቱ ነይርዎም። ዝሓቁፍ ሓቂፉ፣ ዝስዕም ስዒሙ፣ ዝበኪ ድማ ምስ በኸየ ኣንሽትን ህጻውንትን ናብታ ከምልጣላ ዝኽእላ ጃልባ ንኽስቀላ ብፍጥነት ይጓዓዛ። ክሳብ እቲ ፍርቂ ለይቲ ንሱ ኣብቲ ሆቴል ኣጋይሽ ኮይነን መጺአን ዝነበራ ኩለን ኣንሽቲ ብሰላም ናብዛ ጃልባ ይስቀላ። ግን እዘን ኣንሽቲ ብጣዕሚ ሃፋትምን ኣብ ላዕለዋይ ብርኪ መነባብሮ ሕብረተሰብን ዝነበራ ኣንሽቲ ከመይ ገይረን ብሓደ ግዜ ናብ ጸቢብ ክፍሊ ክኣትያ እሞ ክጨናነቓን ክሞቖንን ምቾት ክስእናን ይጽበያ። እዚ ኣጋጣሚ እዚ ንኹላተን ብጣዕሚ ሓድሽ ነገር እዩ ነይሩ። ምስኪነይቲ ሱዛንን እተን ካልኦት ነርስታትን ብምዃን ግን ነዘን ሰባት እዚአን ነዚ ሓድሽ መነባብሮአን ከላምደአንን ከረጋግዐንን ይፍትና ነበራ። እታ ምሸት ጸልሚታ ንኽትወግሕ ብዙሕ ግዜ ወሰዳን። እታ ጀልባ ድማ ቀስ እናበለት በቲ ጸሊም ባሕሪ እናተጓዓዘት ትጸንሕ። ግን እታ ጸሓይ ክትወጽእ እንከላ መከረአን ገና ከም ዘይተወድአ ይብርሀለን። ምኽንያቱ ኣብቲ ሰዓት ሰማይ ኣጸልሚተን ዝነበራ ናይ ጃፓን ነፈርቲ ብሚሳኤላት ንዛ ናይ ቀይሕ መስቀል ጀልባ ብዘይ ምሕረትን ርህራሀን እዮም ክድብድብዋ ጀሚሮም። ከምቲ ኩሉ ግዜ ዝበሃል እዚ ገበን ኲናት እኳ ተኾነ ግን ኲናት ባዕሉ ገበን እዩ ነይሩ። ኣብዚ ሰዓት እዚ ዝኽበር ቀዳማይ ሕጊ ድማ እንከይተቐተልካ ቅተል ዝብል ጥራሕ እዩ። ድንጋጸ ኣብ ሙሉእ እታ መርከብ ይሰፍን። ብዙሓት ኣንሽትን ህጻውንትን ድማ በቲ ዝወቅዕ ነበረ ሚሳኤላት ይቕተሉ። እተን ዕድለኛታት ግን ናብ መድሓኒ ጃልባታት ነጢረን ኣብ ጥቕአን ናብ ዝነበረ ደሴት ብህይወት ንምትራፍ ከምልጣ ይፍትና። ኣብ መንጎ እቲ ዕግርግር ድማ ሱዛን፣ ሮዝሜሪ እና ኤድሪየን ዝተባህለት ሓንቲ ኣሜሪካዊት ነብሰን ዘድሕና ኮነ ዝሕግዛ ዘይብላ ኣብ ማእከል ባሕሪ እናተንሳፈፈት ይረኽብኣ። እቲ ቀትሪ ንሱ ብላዕሊ ጸሓይ እናቃጸለተን ክሳብ ኢደን ምንቅስቓስ ዝኣበየን እናሓመሳ ይውዕላ። ምሸት ናይቲ ባሕሪ ዛሕሊ ሙሉእ ንሙሉእ ፓራላይዝ ገይሩ ከይቀተለን ዕድለኛታት ኮይነን ሓሚሰን ይወጻ እሞ ሱማትራ ናብ እትበሃል ንእሸይ ደሴት ይበጽሓ። እዘን ቅድሚ ሕጂ ካብ መኪና ወሪደን ካብ ጽርግያ ወጺአን ዘይፈልጣ ኣንሽቲ እታ ደኺማን ጠምያን ዝነበረት ሰውነተን በቲ ጭቃ ዝመልአ ጫካ እናጎተታ እናተጓዓዛ ይጸንሓ እሞ ንእሽተይ ሰብ ዝጓዓዘላ መንገዲ ይረኽባ። ብጣዕሚ ደኺመን ተስፋ ንምቑራጽ ተዳልየን እኳ እንተነበራ ነንሕድሕደን እናበረታትዓ ንቑሩብተይ ይጓዓዛ። ኣብዛ ደሴት ህይወት ከም ዘሎ ናይ መጀመርያ መረጋገጺአን እንስሳ ኣይኮነን ነይሩ። እቶም ብሳይክል ተሰሊፎም ዝመጹ ነበሩ ጃፓናውያን ወታደራት እዮም። እቶም ወታደራት ተሰሪዖም ዋላ ግልጽ ኢሎም እንከይጠመትወን ብጎነን ከም ዘይረእይወን ይሓልፉ። ግን ብድሕሪቶም ዝነበረት መኪና ጠጠው ትብል እሞ ካፕተን ታናካ ዝበሃል ሓደ ናይ ጃፓን ወታደራዊ ኣዛዚ ተረጋጊዑ ብምውራድ ነብሱ ብስነ ስርዓት ምስ ኣላለየን ናብታ ኣብ ቀረበአን ዘላ ቁሸት ንኽማልአን ብጸባይን ስነ ስርዓትን ዓደመን። ኣድሪየን እዚ ወታደር እዚ ጸላኢኣ ምዃኑን ድሕሪ ኮርያቶ ኣሰራ ደጊሙ ከም ዘይርከብ ቀትላ ከም ዝኽእልን እናፈለጠት ሲቪላት ዝጸዓነት ናይ ቀይሕ መስቀል መርከብ ምጥቃዕ እኮ ገበን እዩ ኢላ ትዛረቦ። ካፕተን ታናካ ግን ምንም ኣይመሰሎን። ጃፓን እዚ ናይ ጄኔቫ ስምምዕ ኣይፈረመቶን። ንዓና ኲናት ተጀሚሩ ማለት ኩሎም ሕግታት ፈሪሶም እዮም ማለት እዩ። እቲ ዝጠንከረን ዝሓየለን ዝነብረሉ ግዜ እዩ ኢሉ ግዜኡ ወሲዱ ንኣድርያን ብስነ ስርዓት ተረድኣ። ኣብታ ከተማ ክበጽሓ እንከለዋ ኣብኡ ዝጸንሐ ሓደ ናይ ጃፓን ወታደር ብዘይ ምንም መጠንቀቕታ ንሮዝሜሪ ርእሳ ክሳብ ዝዘራ ሃንደበት ይጸፍዓ እሞ ነተን ካልኦት ኣዋልድ እውን ብጸጉረን እናጎተቱ ናብተን ካልኦት ብህይወት ዝተረፋ ኣንስቲ ይወስድወን። እተን ካብታ ዓባይ መርከብ ብጀላቡ ገይረን ዘምለጣ ኣንስትን ቆልዑትን ኣብቲ ቦታ ስለ ዝረኣየአን እውን ክሕጎሳ ድየን ክሓዝና ምንም ኣይተረድአንን። ብህይወት ምህላየን ደስ ዋላ ይበለን ደኣ እምበር ኣብ ኢድ ጃፓናውያን ኮይነን ክሳብ መኣዝ ብህይወት ከም ዝጸንሓ ምንም ኣይፈልጣን። ሱዛን ብፍላይ ነተን ካልኦት መሳርሕታ ነርስታት ክትርኢ እንከላ ብጣዕሚ ደስ ይብላ። ግን ንሓጎስን ምስጋናን ዝኸውን ግዜ ኣይረኸባን። እቶም ወታደራት ተሰሊፎም ብቐሊል ዕንጨይቲ ናብ ዝተሰርሐ ናይ እሱራት ካምፕ ይወስድወን። ኣብኡ ክበጽሓ እንከለዋ ብጣዕሚ ብዙሓት በማኢት ዝቑጸሩ እሱራት ኣብ ኣናእሽተይ ጎጆታት ተጨፋሊቖም እናነበሩ ክሪኣ እንከለዋ ኣዝየን ይድንግጻ። ከምዚ ዓይነት ኩነታት እንኳን ብዓይነን ክሪኣ ብሕልንአን እውን ኣለዉ ኢለን ገሚተን ኣይፈልጣን ነይረን። ኣብ ዝቕጽል ንግሆ እቶም ሻምባቆ ሒዞም ዓው ኢሎም ዝዛረቡ ነበሩ ጃፓናውያን ወታደራት ካብ ድቃሰን የንቅሕወን። እዞም ናይ ጃፓን ወታደራት ነዘን ኣንስቲ እታ ትዋግኦምላ ሃገር ዝመጻ ሰባት ዘይኮናስ ክቕጥቀጣን ክዝበጣን ዘለወን እንስሳት ገይሮም እዮም ዝርእይወን ነይሮም። እቲ ቀትሪ ንሱ ሓደ ጃፓናዊ ኮነሬል ይመጽእ እሞ ንስኹም ናይ መንግስቲ ጃፓን እሱራት ኢኹም፣ ኩሉ ዝበለኩም ድማ ክትሰምዑ ኣለኩም ኢሉ የረድኦም። ንሱ ዘረብኡ ከይወደአ ሓንቲ ሰበይቲ ከተቋርጾ ክትምኩር እንከላ ግን ንኽተን ካልኦት ኣብነት ንክኸውን ሓደ ወታደር ብዝመጽኡ እንከይተባህለ ብደንቢ ገይሩ ወቒዑ ናብ መሬት የውድቓ። ድሕሪ እዚ ናይ ጃፓን ሃገራዊ መዝሙር እናተዘመረ ባንዴርኦም እናተሰቐለ ድማ እቶም ወታደራት ብኹርዓት ቀኒዖም እንትርእይዋ እተን ካልኦት እናተቐጥቀጣ ንኽድበራ ይግደዳ። ከይጸንሐት ሓንቲ መኪና ትመጽእ እሞ ዝተሓዋወሰት ኣትክልትን ስጋን ናብ መሬት ገምጢላለን ትኸይድ። እዘን ሰባት እቲ ምግቢ ካብ መሬት ኣልዒለን ክበስል ዝኽእል ኣብሲለን ኣብ መንጎ እዚ 400 ሰብ ቆንጢረን ክማቐላ ነይርወን። ኣብዚ ከምዚ ዝበለ ኣናእሽተይ ኣጋጣምታት ድማ ንኽቀራረባን ንኽሰማምዓን ዕድል ይረኽባ ነይረን። ብሓደ ምግቢ ይሰርሓ እሞ ተማቒለን እንትበልዓ እውን ካበይን ብኸመይን ከም ዝመጻ የዕልላ። እንግሊዝ፣ ኔዘርላንድ፣ ኣየርላንድ፣ ፖላንድ፣ ቻይና፣ ካልኦት ብዙሓት ዝተፈላለያ ሃገራትን። ገለገለ እዘን ኣዋልድ በቲ ዝነበረን ዜግነትን ጸባይን ዋላ ይጻልኣን ይኮራረያን ይንበራ ደኣ እምበር ብህይወት ንምትራፍ ናይ ግድን ብሓባር ምስራሕ የድሊ ነይሩ። ኣብ መንጎአን ድማ ቬራ ዝተባህለት ሓንቲ ኣይሁዳዊት ዶክተር ኣላ። ሳላ ክእለታን ዝነበራ ፍልጠትን ድማ ካብቶም ወታደራት ዝበለጸ እምነትን ክብርን ትረክብ ነይራ። ሰንኪ እዚ እተን ካልኦት ኣጓላት ክጸልኣ እንከለዋ ድማ ብዛዕባ ሕሉፋ ትነግረን። ቅድሚ እዚ ኲናት እዚ ምጅማሩ ምስ ሃፋትም ክሕወስን ቀርብን ኣይፍቀደንን ነይሩ። ሕጂ ግን ረኣያና፣ ሃፍትኽን ዝሐሸ ቤት ማእሰርቲ ኣይፈጠረልክንን፣ ምሳይ ብሓደ ኢኽን ተኣሲርክን ኢኽን ኢላ እቲ ኲናት ተወዲኡ ካብቲ ቦታ ክሳብ ዝወጻ ቀዳማይ ኣርእስተን ብህይወት ምትራፍ ክኸውን ከም ዘለዎ ተስታውሰን። ካብቲ ዝቕጽል መዓልቲ ንደሓር እውን ኣብቲ ከባቢ ዝነበረ ሕርሻታት ሓያል ናይ ጉልበት ስራሕ ክሰርሓ ይግደዳ። ኣብ ትሕቲ እታ ተቃጽል ሓያል ጸሓይ ጫማ ዘይብለን ብጣዕሚ ጠምይወን ክንቀሳቐሳ ይግደዳ ነይረን። ከዕርፋ ኮነ ሽንቲ ቤት ክኸዳ ኣይፍቀደለንን። ኣብ ሸንኬሎ እየን ዝሸና ነይረን። ንዘን ከምዚ ዓይነት ጉዳይ ፈጺመን ርእየን ዘይፈልጣ ኣንስቲ እውን ብጣዕሚ መሕፈርን መደንገጽን እዩ ነይሩ። ግን እዚ ከይኣክል እቲ ኣብ ሕርሻ ዝነበረ ሓያልን መድከምን ስርሐን ክውድኣ እንከለዋ ናብቲ ካምፕ ተመሊሰን ነቶም ጥራሕ ሰውነቶም ኣብ ቅድሚአን ኮፍ ኢሎም ዝሕጸቡ ወታደራት ካብቲ ሩባ ማይ ክሓውራ ይግደዳ። ኣብቲ ካምፕ ኣብ ዝሰርሓሉ ነበራ ግዜ እውን ካብቲ እኒኦኦ ርሕቕ ኢልካ ኣወዳት ዝተኣሰሩሉ ካምፕ ከም ዘሎ ይውጋዕ። ሰብኣያ ካብቲ ዝነበረ መጥቃዕቲ ብህይወት ተሪፉ ምሩኽ ኮይኑ ክእሰር ተስፋ ትገብር ዝነበረት ሮዝሜሪ እውን እቲ ብወረያ ወረ መጺኒ ዕላል ሓቂ ክኸውን ካብ ልባ ትጽሊ ነበረት። ኣብቲ ቦታ ዝተወሰነ ግዜ ክሓልፍ እንከሎ ግን ናብቲ ካምፕ ማሌርያ ዝተባህለ ሓደገኛ ሕማም ይመጽእ። ዝተወሰኑ እሱራት ድማ እናተሳቐዩ ጸኒሖም ይሞቱ። ኣብ ኩለን እሱራት እታ ዝዓበየ ዕድመ ዝነበራን ካብ ጎና ከልቢ ዘይትፈሊ ዝነበረት ወይዘሮ ሮበርት እውን ብዚ ሕማም ትጥቃዕ እሞ ናብ ሞት እናተቓረበት ትጸንሕ። ወይዘሮ ሮበርት እናተሳቐየት ክትድንጉ እንከላ ግን ካብዘን ኣንስቲ ሓደ ሓዲአን ክትመውት ይምነያ ነይረን። ምኽንያቱ ምግቢ እናተወደአን እናቐነሰን ኣብ ዝመጸሉ ነበረ ሰዓት እቲ ከልቢ ደርሆ ኮይኑ እዩ ዝረኣየን ነይሩ። እዚ ሰዓት እዚ እቶም ክቡራትን ሃፋትምን ዝበሃሉ ነበሩ ሰባት እኳ ጥሜት ናብ ከመይ ዝበሉ ጨካናትን ምሕረት ዘይፈልጡ ሰባትን ክቕይሮም ከም ዝኽእል እዩ ዘርኢ። ኣብ ሰዓት እዚ ብዙሕ መድሓኒት የድልየን ነይሩ፣ ብፍላይ ከዓ ናይ ማሌርያ። እተን ኣብ ውሽጢ ዝነበራ ኣንሽቲ እውን ምስአን ከይተቐበረ እቲ ክበር ናይ እዝነን ንመድሓኒት ኢለን ክልውጥኦ ይሰማምዓ። ሓንቲ ዊንግ ዝተባህለት ደፋር ቻይናዊት ጓል እውን ህይወታ ሓደጋ ኣትያ እቲ ልኡኽቶ ንምፍጻም ትሰማማዕ። እቲ ምሸት ንሱ ማንም ሰብ እንከይረኣያ እቲ ቸርኮላታ ጥሒሳ ወፅያ ከምቲ ዝተለኣኸቶ እቶም ክባራት ናይ እዝኒ ሂባ እቲ ኳይናይን ዝበሃል መድሓኒት ሒዛ ብፍጥነት ናብቲ ካምፕ ትምለስ። ሳላ እቲ ህይወታ ሓደጋ ኣትያ ዝወሰደቶ ሓያል መስዋእቲ ድማ ወይዘሮ ሮበርት ወሲኽካ በቲ ሕማም ተጠቂዖም ንሞት ተዳልዮም ዝነበሩ ብዙሓት ሰባት ብህይወት ይተርፉ። ግን ካፕተን ታናካ እዚ ዊንግ ዝገበረቶ ነገር ድሕሪ ሒደት መዓልታት ይሰምዕ እሞ ከም ቅፅዓት ቅድሚ ኩለን እተን እሱራት ብህይወት እንከላ ንኽትቃጸል ይእዝዝ። ሕጊ ዝጠሓሰን ኣመና ዝደፈረን እንታይ ዓይነት ቅፅዓት ከም ዝቕጻዕ ድማ ብደንቢ ገይሮም የርእይወን። እቲ ቀትሪ ንሱ ኩለን እተን ኣዋልድ ኣብቲ ጫካ ይእከባ እሞ ነታ ህይወተን ዘድሓነትን ካብ ኩለን ዝደፈረትን ዝነበረት ዊንግ ኣብ ሳንዱቕ እተን ይቐብረኣ። ንምሸቱ እቲ ካምፕ ሓያል ሓዘን ሰፊንዎ ነይሩ። ትስምዓ ነበረ ጭንቂ ሕልናኣ ንምዕራፍ ሮዚ ቁሩተይ እናቆዘመት ትጸንሕ እሞ ኣብ ካሊእ ጫፍ መደቀሲ እቲ ካምፕ ዝነበረት ዴይዚ ዝተባህለት ሰበይቲ ብጥዑም ድምጻ ትሕግዛ። ክተጋጣሚ ንሱ ድማ ህይወት ከም እትቕጽልን ተስፋ ቆርጻ ከም ዘይብለንን ንምስትዋስ ኦርኬስትራ ንምምስራትን ንምስልጣንን ይሓስባ። እተን ሞያ ዝነበረን እኳ ብሚስጥር እቶም ወታደራት ንኸይርእይዎን እናተጠንቀቓ ደርፊ ምስራሕ ይጅምራ። ሓደ ሓደ ኣዋልድ እዚ ተግባር እዚ ነቶም ጃፓናውያን ከቆጥዖም ኢለን ስለ ዝኣመና ብጣዕሚ ፈሪሐንን ሰጊአንን ነበራ። መብዛሕትአን ግን እዚ ፈታኒ ዝኾነ ከቢድ ህይወት ንምቕጻል ተስፋ የድልየን ስለ ዝነበረ ፈቓደኛታት ኮና። እታ ቅድሚ ሕጂ ናብ ሞት ተጸጊዓ ብዘይትፈልጣ ቻይናዊት ህይወታ ዝተረፈት ወይዘሮ ሮበርት እውን ጥዕናኣ ክምለሰላ ምስ ጀመረ ኣብ መንጎ ድኻትምን ትሑት ናይ መነባብሮ ደረጃ ዝነበረ ነዋልድ ምንባራ ምምራር ጀመረት። እታ ኣብ ጎና ኮፍ ኢላ ዝነበረት ጓላ ብዘረባ ብጣዕሚ ትናደድ እሞ ዊንግ ከማኻ ሃፍታም ተትኸውን ነይራ ንዓኻ ክትብል ህይወታ ኣብ ሓደጋ ኣይመእተየትን ኣይምሞተትን ድማ ኢላ ተስታውሳ። ወይዘሮ ሮበርት እዚ ክትሰምዕ እንከላ ልባ ይንካእ እሞ ናይ ካልኦት ጽቡቕ ነገር እናመስገነት ነተን ኣብ ከምዚ ዝመሰለ ኩነታት እኳ ደኻትም ኢላ ትንዕቐን ዝነበረት ኣንሽቲ ክተኽብረንን ክትፈትየንን ትጅምር። ኣብ ዝቕጽል ንግሆ ዴዝና ኤድሪየን ኮይነን እቲ ናይ መጀመርያ ናይ ኦርኬስትራ ስልጠናአን የዳልያለን። ግን ስልጠናአን ጀሚረን ገና ሓንቲ ደቂቃ እንከይሕለፋ እንከለዋ እቶም ወታደራት ብኩሉ ገጽ እናጎዩ ይመጹ እሞ ብጨጉረን እናጎተቱ ብበትሮም እናዘበጡ ከምዚ ዓይነት ዘይፍቀድ ነገር ብምግባረን ከም ዝተቆጥዑ የርእይወን። እቲ ኣጋጣሚ ንሱ ኣብቲ ካምፕ ፍርሒ ንኽሰፍን ገበሮ። ግን እዘን ኣዋልድ ህይወት ንምቕጻል ተስፋ ዝህበን ዝነበረ ናይ መጠረሻ ነገር ከምዚ ገይረን ብሓደ ግዜ ከቋርጾ ይደልያን። ኣብ ክንድኡ ኣናእሽተይ ብሚስጥር ከሰልጥንኦ ዝኽእላ ግሩፓት የዳልያ። ሓሳበን ተሳኺዕለን ወታደራት ኣብ ዘይሰምዕዎን ውስናት ኮይነን እናሰልጠና እውን ክእለተን እናወሰኸ ይመጽእ። ሓደ መዓልቲ ኣዛዚ ካብቶም ወታደራት ናብቲ ውሽጢ ይመጽእ እሞ ወረቐት ካብ ጅቦ ኣውፂኡ ንዴዚ የቐብላ። ምንታይ ከም ዝኾነ ዋላ ይረዳእየን። ኣብቲ ወረቐት ሽመን ዝተዘርዘረ ኣዋልድ ኣብቲ ካምፕ ካብ ዘለዋ መናእሰይን ምልኩዓትን ዝበሃላ ኣዋልድ እየን ነይረን። ብዙሕ እንከይጸንሓ እዘን ኣዋልድ ናብ መኪና ይስቀላ እሞ ካብቲ ካምፕ ወፂአን ላዕለዎት ናይ ጃፓን ወታደራዊት ኣዘዝቲ ናብ ዝነበሩሉ ዓብዪ ቤት መንግስቲ ይውሰዳ። በቲ ተርጓሚ ኣቢሎም ድማ ካብቲ ካምፕ ወፂአን ዝሐሸ ህይወት ንምንባር ደጊመን ዘይረኸብኣ ክባር ዕድል ከም ዝረኸባ ይነግርወን። ኣብ ሰዓት እዚ እቲ ዝቐርበለን ዝነበረ መማረፂ ግልፂ እዩ ነይሩ። ወይ ኣብኡ ጸኒሐን ኣንሽቶም ክኾና ወይ ድማ ናብቲ ካምፕ ተመሊሰን ባርያታቶም ክኾና። ድሕሪ ደኣ ዝቐሪብለንን ዕድል ተቐቢለን ዝተመጣጠነ ምግቢ፣ ምቹው መደቀስን ናይ ግለን መንበርን ክወሃበን እዩ። መብዛሕትአን እተን ኣዋልድ ክሰምዖም እንከለዋ ይስግልግላን ይጸልኦምን እየን ነይረን። ንሓደ ሓደ ኣዋልድ ግን ዝተፈጠረ ክሳብ ዝፍጠር ብህይወት ክጸንሓሉ ዝኽእል ዕድል እዩ ነይሩ። እቲ ኣብ ቅድሚአን ተቐሪቡ ዝነበረ ጠረጴዛ ሙሉእ ምግብታት ኣፍጢጠን እናጠመታ ድሕሪ ምጽናሕ እውን እታ ናይ ኤድሪየን ናይ ቀረባ ዓርካ ዝኾነት ቶፕስ ወሲኽካ ብዙሓት ኣዋልድ ነቲ ዕድል ክጥቀማሉ ይውስና። እተን ዝተረፋ ግን ናብቲ ዝነበራሉ ሕማቕ ህይወት ዝመርሓሉ ቤት ማእሰርቲ ይምለሳ። ከምዚ እናበለ እንከይተፈለጠን ብጣዕሚ ነዋሕቲ ግዜታት ይሓልፍ። እቲ ኩናት እውን ምንም ናይ ምውዳእ ምልክታት ኣይርእን ዘሎ። ኣብ ውሽጢ እዚ ካምፕ እውን ህይወት እናኸበደ እዩ ዝመጽእ ዘሎ። ብዙሓት ኣዋልድን ቆልዑትን ድማ መዓልታዊ እናሞቱ እዮም ዝመጹ ኣለዉ። ንኹለን ተዳሂለን ዝነበራ መሓዙታ ንምብርትታዕ ድማ ኣድሪየን ንሱዛንን ነተን ካልኦት ኣዕርኽታን ናብቲ ብሚስጥር ተዳልዮ ዝነበረት ባንድ ንኽጽንበራ ተእምነን። ሓደ መዓልቲ ሱዛን ናብቲ ናይ ዶክተር ቬሮን ሕሙማት እትሕክመሉ ጎጆ ሃንደበት ተኣትሞ ካብ ሓንቲ ዝሞተት እስርቲ ወርቂ ስኒ እናነቐለት ትጸንሓ። ሱዛን ብዝረኣየቶ ነገር ብጣዕሚ ደንጊጻን ተስገልጊላን ንዶክተር ቬሮ እንታይ ከም ትገብርላ ትሓታ። ቬሮ ግን ምንም እንከይመሰላ እዚ ወርቂ እዚ እዞም ምዉታት ዝኸድዎ ኣለዉ የድልዮምን ንዓና ግን የድልየና እዩ። እዚ ወርቂ ኣቢለ ካብቶም ጃፓናውያን ነዞም ብህይወት ዘለዉ መድሓኒት ንምምጻእ ክጥቀመሉ ኢላ ክተረጋግዓ ትሞክር። ሱዛን መጀመርያ ብጣዕሚ እያ ጸሊኣታ ነይራ፣ ግን ቀስ ኢላ ክትሓስቦ እንከላ ዶክተር ቬሮ ነዞም እሱራት ብህይወት ንምጽናሕ ኩሉ ዝተኸኣላ እያ ትገብር ዘላ። ቀስ እናበለ ድማ ክተበረታትዓን ክትድግፋን ትጅምር። ብጣዕሚ ተቐራሪበን ስለ ዝነበራ እውን ዶክተር ቬራ ሃንደበት ገለ ተኾይነ ንስኺ ሓኪም ክትኮኒ ኢኺ ኢላ ዝተፈላለዩ ነገራት ክተምህራ ትጅምር። እቲ ምሸት ንሱ ኤድሪየን ንኽትሸይን ደገ ክትወፅእ እንከላ ብዝመፅኡ ዘይተባህለ ወታደር ሃንደበት የጥቅዓ። ንዝተወሰነ ደቓይቕ እናተኣሰት ጸኒሓ ናብ መሬት ተውድቖ እሞ እቶም ካልኦት ወታደራት ድምፂ ሰሚዖም እናጎዩ ይመፁ። ግን ብሓቂ እንታይ ከም ዝተፈጠረ ንኽተረድኦም ንኤድሪየን ዕድል ይሃብዋን። ንጃፓናዊ ወታደር ዘጥቅዐት እስርቲ ኢሎም ድማ ንኽትቅጻዕ ኣብ ደገ ናብ ዝርከብ ሓጹር የእትይዋ። ዝቕጽል መዓልቲ ኮነሬል ታናካ ይመጽእ እሞ እንታይ ከም ዝተፈጠረ ይሓታ። እቲ ዘጥቅዐቱ ወታደር እውን ይመጽእ እሞ ዝሓለፈ መዓልቲ ድንን መሃል ስለ ዝኣወየቶ ጥራይ ከም ዝቐጥቀጣ ይነግሮም። ኣንድሬ ግን እቲ ወታደር ጾታዊ ትንኮሳ ከብጽሐላ ሞኪሩ ከም ዝነበረ ክትዛረብ እንከላ ኮነሬል ታናካ ብዛዕባ ናይ ጃፓን ሰራዊት ሓሱስያ ሕማቕ እትዛረብ ዘላ ኮይኑ ስለ ዝተሰምዖ ብሓይሊ ይጸፍዓ። ኣብ መሬት ወዲቓ እንከላ እውን ብተደጋጋሚ ብእግሩ ይወቕዓ። በቲ ወገን ድማ እተን ካልኦት ናብቲ ዋና ኮነሬል ክፍሊ ይኸዳ እሞ ኤድሪየን ነጻ ምዃና ብምርዳእ ፍትሓዊ ምርመራ ንኽግበር ይሓትኦ። መጀመርያ እቲ ኮነሬል ምንም ኣይተገደሰን ነይሩ፣ ግን እንድሕር ደኣ ስቕ ኢልካ ንስኻ እውን ከም ታናካ ጨካን ኢኻ ኢለን ክዛረብኦ እንከለዋ ልቡ ይንካእ እሞ ንኽሕግዘን ፈቓደኛ ይኸውን። እቲ ምሸት ንሱ እተን ብሚስጥር ዝስልጠና ነበራ ናይ ኦርኬስትራ ንሽቲ ናይ መጀመርያ ምርኢተን ንምቕራብ ይዳለዋ። እቶም ወታደራት እውን ክንድኡ ዘደንቕ ነገር ዶ ከይህልዋ ግን እስኪ ንርአ ኢሎም እቲ ሓጹር እናኸበብዎ ይጸንሑ። እቲ ሙዚቃ ክጅመር እንከሎ ግን በቲ ዝወፅእ ዝነበረ መሳጥን ሰላማውን ድምፂ ብጣዕሚ ተደናጊጾምን ተደኒቖምን ምንቅስቓስ ተሳኢንዎም ጠጠው ኢሎም ይሰምዑ። ኣብ መጨረሻ እቶም ልዑላት ዝበሃሉ ኣዘዝቲ ወታደራት ጃፓን ከይተረፉ ከጣቕዑለን ይግደዱ። ኣብቶም ዝቕጽሉ መዓልታት እቶም ኮነሬላት ነዘን እሱራት ይእክብወን እሞ ጃፓን ብኹሎም ግንባራት ዓወት ከም እትገናጸፍ ዘላን ኦስትራልያ ሕጂ ኢዳ ሂባ ናይ ጃፓን ተሓባባሪት ንምዃን ፈቓደኛ ከም ዝኾነትን ይነግርወን። እታ ኦስትራልያዊት ዝኾነት ሱዛን ብዘረብኦም ብጣዕሚ ስለ ዝሓረቐት ድማ ካብ ንዓኹም ምሕጋዝ ሞት ይመርጽ ኢላ ቀስ ኢላ ትሕጎምጉም። ድሕሪ እቲ መግለጺ ካፕተን ታናካ ንሱዛን ይጽውዓ እሞ እቲ ዓንተው ዝተዛረበቶ ዓው ኢላ ንኽትደግሞ ይነግራ። ሱዛን እንድሕሪ ደኣ ተዛሪባ ካብቲ ዘይምዝረባ ዝኸፍአ ቅጽዓት ከም ዝጽበያ ብምፍላጥ እውን ፈቓደኛ ኣይነበረትን። ክትወድቕ እንከላ ንኽወግኣ ዝተዳልየ በላሕቲ ዕንጨይትታት ብኹሉ ገጸ ዚሮም ድማ ንኽትንብርከኽ ይእዝዝዋ። ንተኸታተልቲ 24 ሰዓታት ድማ ቀትሪ ኣብ ትሕቲ እቲ ሓያል ጸሓይ፣ ለይቲ ድማ በቲ ሓያል ቁሪ እናተዓጀበት ማይ ኮነ እኽሊ ዝበሃል ነገር እንከይጠዓመት ትጸንሕ። ታናካ ኣብ ዝቕጽል መዓልቲ ብህይወት ከም ዘላ ክርኢ እንከሎ ብጥንካረኣ ብጣዕሚ ይድነቕ። ይኹን ደኣ እምበር ከፍርሓ ስለ ዝደለየ ንኽደንን ይእዝዛ እሞ ክሳዳ ንኽቆርጻ ዝዳለሉ የምስል። እቲ ኻራ ብጥቓ ርእሳ ከሕልፎ እንከሎ ብጣዕሚ ትድንግጽ እሞ ብድፍረታ ተደኒቑ ነጻ ይሰዳ። ሱዘን ብህይወት ስለ ዝተረፈት ድማ ከም መመስገኒ እዩ ዝመስል ምሸት ምሸት ኦርኬስትራአን ከቕርባ ይጅምራ። እቶም ቀደምቲ ጸላእተን ዝነበሩ ናይ ጃፓን ኮነሬላት እውን ብሚስጥር ቀዳሞት ኣድነቕተን ይቕየሩ። ከም ሽልማት እውን ክልተ ኣናእሽተይ ጸዓዱ ሳሙና ይወሃባ። ኣብዚ እስር ቤት እዚ ዓብዪ ወርቂ ዋንጫ ከም ዝተሸለማ እዩ ነይሩ። ምንም እንከይተፈለጠን ብችግርን መከራን ጸገምን ዝተመልኣ 2 ዓመት ይሓልፋ። ሓደ መዓልቲ እውን ብዘይ ምንም ምድላውን መጠንቀቕታን ናብ መኪና ይስቀላ እሞ ካብቲ ካምፕ ወፂአን ናብ ኣጸጋሚ ኣቀማምጣ መሬት ዘለዎ ቦታ ይውሰዳ። ኣብ መንገዲ ድማ ኣብ ሓደ ዓብዪ ቬላ ብዙሓት ኣንሽቲ ኣብ ኣፍ ደገአን ሻሂ እናሰተያ ይርእየአን። ብዝገርም መንገዲ ንዘን ኣንሽቲ እዚአን ይፈልጠአን እየን። ሓደ መዓልቲ ናብቲ ቬላ ተወሲደን ኣንሽቲ እቶም ኮነሬላት ንክኾና ፈቓደኛታት ዝኾና ኣንሽቲ እየን ነይረን። ኣብ መንጎ እቲ ጉዕዞ ሮዝ ፈጺማ ዘይትርስዖ እትናፍቖ ዝነበረት ገጽ ትርኢ። እቲ ቅድሚ ዓመታት ተፈልያቶ ብህይወት ንኽትጸንሕ ትጽልየሉ ዝነበረት ወታደር ሰብኣያ ብቶም ጃፓናውያን ተማሪኹ እሱር ኮይኑ እናተወሰደ። ካብቶም ካልኦት ተፈልዩ ብመኪና ይውሰድ ስለ ዝነበረ ክቕተል እዩ ዝውሰድ ኣሎ ማለት እዩ። ግን ሮዝ ይትረፍ ክተድሕኖን ክትሕግዞን ሽሙ ጸዊዓ ንመጨረሻ ግዜ ክትሰናበቶ እኳ ዕድል ኣይረኸበትን። ድምፂ እንከየውፀት ድማ ናይ ሓዘን ንብዓት ትነብዕ። ብሓዘንን ድኻምን ተመሊአን ናብቲ ሓድሽ ካምፐን ክበጽሓ እንከለዋ እዚ ካምፕ ካብቲ ቅድሚ ሕጂ ዝነበራሉ ዝበኣሰ ኮይኑ ይጸንሕ። ጽላል ኮነ ምንጻፍ ኣብ ዘይብሉ ገዛ ንኽድቅሳ የእትይወን። ምግቢ ዝበሃል ነገር ድማ ኣይነበረንን። ኣብቲ ናተን ካምፕ እናተሰሓቡ ዝመጹ ነበሩ ኣትማን ጥንቁርዓትን ናይ ነዋሕቲ ኣእዋም ጨንፈራትን ክበልዓ እየን ዝግደዳ ነይረን። ሰንኪ እዚ ድማ ሓያል ድርቅን ዝተፈላለዩ ዓይነት ሕማማትን ኣብ መንጎቶም እሱራት ክስፋሕፍሑ ይጅምሩ። ወይዘሮ ሮበርት ሕጂ ከምቲ ቅድሚ ሕጂ ዕድለኛ ከም ዘይትኸውን ተረዲእዋ ንኽትመውት ድልውቲ ምዃና ንጓላ ትነግራ። ሮዝ እውን ሰብኣያ ናብ ሞት እናተወሰደ ድሕሪ ምርኣያ ተስፋ ትቖርጽ። ህይወት ናይ ምንባር ድሌታ እውን ሙሉእ ንሙሉእ ይጠፍእ። ምብላዕ ኣቋሪጻ ዘይምድቃስ ካልእ ትገብር ነይራ። ሓደ መዓልቲ እውን ንሳን ወይዘሮ ሮበርትን ካልኦት ብዙሓት እሱራትን ካብዚ ንዓመታት ዘሕልፍኦ ዝነበራ ስቓይ ብሞት ይፍለያ። እቲ ኣብ ጥቓ ንእሽተይ ጎጆኦን ዝነበረ ሜዳ እውን ብኢደን ብዝሰርሕኦ መስቀል ዝተመልአ ዓብዪ ናይ መቓብር ስፍራ ይኸውን። ከምዚ እናበለ ብዙሓት ኣዋርሕ ይሓልፍ። ብህይወት ዝተረፋ ውሱናት ኣዋልድ ጥራሕ እየን ዘለዋ። ቅድሚ እቲ ካምፕን ቅድሚ እቲ ህይወትን ቅድሚ ምእሳረንን ከመይ ዝበለ ህይወት ከም ዝነበረን ንምዝካር እውን ብጣዕሚ ዝችገራ ዓይነት ሰባት እየን ኮይነን ነይረን። ግን እቲ ጸገማት እዚ ዝበለጸ ንኽቀራረባን ክተሓጋገዛን ሓደ ክኾናን ይገብረን ነይሩ። ኣብ መንጎ ግን ማርግሬት እውን ንኣንድሬን በይና ገዲፋታ ከምተን ካልኦት ደቂሰን ዘይተስኣ ሓደ መዓልቲ ትመውት። ግን ኣብ መወዳእታ ነሓሰ 24 1945 እቲ ኮነሬል ነተን ኩላተን እሱራት ኣከበን እሞ ኣብ ልዕሊ ሓደ ጠረጴዛ ደው ብምባል እቲ ውግእ ከም ዝተወደአን ከም ዘብቅዐን ኣወጀ። ጋእ ሰጋእ እናበለ ብኹሉ ዝተኻእሎ ብህይወት ንኸትርፈንን ክሕልየንን ከም ዝሞከረ ብምንጋር ንኹሉ ዝበጽሐን መከራን በደልን ይቅርታ ይሓተን። እተን ን3 ዓመት እሱራት ዝነበራ ኣንስቲ ነጻ ገይሮምወን እውን እቶም ናይ ጃፓን ወታደራት ይኸዱ። ንዓመታት እሱራት ኮይነን ኩለን መሓዙተን እናሞታ እናረኣያ ድሕሪ ምጽናሕ እታ ንእሽተይ ሰላምን ነጻነትን ትብል ቃል ናይ መጠረሻ ተሐጉሰን። ገሊአን እናበኸያ፣ ገሊአን እናሰሓቓ፣ ገሊአን እናሳዕሰዓ ድማ ኩላተን ይተሓቋቆፋ። ድሕሪ 2 ሰሙን እቶም ወታደራት ኣሜሪካ ይረኽብወን እሞ ናብ ሲንጋፖር ይመልስወን። ኣድላይ ዝበሃል ኣካላውን ሕልናውን ሕክምና ምስ ተግበረለን እውን ንናብ ሃገረን ተመሊሰን። ኣብቲ ፊልም ዘቕርብኦ ነበራ ናይ ኦርኬስትራ ደርፊ እውን እተን ትኽክለኛ እሱራት ኣብቲ ትኽክለኛ እስር ቤት ኮይነን ዝሰርሕኦ ትኽክለኛ ሙዚቃ እዩ ነይሩ። ካብቲ ካምፕ ብህይወት ዝተረፋ መብዛሕትአን ኣዋልድ እቲ ብሓደ ዘሕለፍኦ ከበድቲ ሰዓታት እናዘከራ ልዕሊ ኣሕዋት ዝፋተዋ ናይ መጠረሻ ዝቀራረባን መሓዙት ኮይነን ህይወተን ከም ዝቐጸላ እናነገረና ፊልምና ይውዳእ። ኣስተውዒልኩም ተኾይንኩም ናይ ሎማዓንቲ ፊልምና ታራ ልበ ወለድ ዘይኮነስ ሓቀኛ ዛንታ እዩ። ካብዚ ፊልም ዝሓዝኩሞ ዝዓበየ ቁም ነገር ንኻልኦት እውን መምሃሪ ንክኸውን ኣብ ኮመንት ጸሓፉለይ። ብወገነይ ብህይወት ንምቕጻል ሰውነት ልዕሊ ማይን ምግብን ተስፋ ከም እትደሊ ምሂርኒ እዩ። እዚኦም ዝመስሉ ካልኦት ብዙሓት ቁም ነገራት ስለ ዝሓዝኩሉ እውን ካብ 10 9 ወይ ክሓልፍ እየ። መብዛሕትኦም ከም ትሰማምዑ ኣይጠራጠርን፣ ግን ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋል ቪድዮታትና ናብ ብዙሕ ሰብ ንኽበጽሑን ቻነልና ንኽዓብን ሼር ምግባር ከይትርስዑ። ደጊምና ብገረምቲ ፊልምታት ክሳብ ንራኸብ ሰናይ ጽንሑ።